ሰላም ክቡራት ኣሕዋትን ኣሓትን ኣቦታትን ኣዴታትን እዛ ቪድዮ እዚ ትሪእዋ ዘለኹም ንዶክተር ኣልጋነሽ ፍስሓ ጋንዲ ኣብዚ ዝግበር ዘሎ ናይ ኢንተርናሽናል እዚ ትሪእዎ ዘለኹም ናይ ኢንተርናሽናል ቫለንቲር ኣዋርድ 27 ሰባት ክካፈሉ ስለ ዘለዉ ኣብ ዝተፈላለየ ሰለስተ ካተጎሪ እዚ ንዶክተር ኣልጋነሽ ፍስሓ ምሕጋዝ ተባሂሉ ብኤርትራውያን ኣብ ሙሉእ ዓለም ዝግበር ዘሎ ቮት ማለት እዩ። መን እያ ዶክተር ኣልጋነሽ ፍስሓ ንዝብል ኣብ ኢሪሳ ቲቪ ኣብ ቴክ ኣክሽን ዝብል ንሄለ ኢሪሳ ዳ ቲቪ ምስኮርኩም ቴክ ኣክሽን ዝብል ኣብዚ ዶክተር ኣልጋነሽ ብዛዕባ ቪድዮ ኣሎ እዚ ብዛዕባ መን ምዃና እንታይ ሓገዛት ትገብርላ ንኤርትራውያን ኣብ ሰናይ ደዘርትን ኣብ ብዙሕ ቦታታትን ዝግበር ዘሎ ንኤርትራዊ ግፍዕታት ኣብዚ ንምሕጋዝ ካብቶም ዓበይቲ ቫለንቲር ሰናይ ግብሪ ትገብሮ ዘላ ኣብዚ ቪድዮታት ክንውስኸሉ ኢና። ንሕጂ ግን እዚኣ ቮት ኣገዳሲት ቮት ትግበር ስለ ዘላ እዚ ንምንታይ እዩ ንሳ ኣብዚ ትገብሮ ዘላ ቃልሲ ሬኮግኒሽን ረኺባ ብዛዓበየ ክትገብር ንሕና ከዓኒ እቲ ንኣሽቱ ነገር ክንገብሮ ንኽእል ግን ዓብ ነገር ተዓዚብና እዚኣ ቮት ንምግባር እዩ። ሕጂ ኣብዚ ቮት ንምግባር ቁርቢ ሓደሓደ ነገር ክንሕብረኩም ሓበሬታ ማለት እዩ። እዚ ኣብዚኣ ሊንክ ኣብ ኢሪሳ ቲቪ ምስከድኩም ኣብዚ ኢሪሳ ዳ ቲቪ ቴክ ኣክሽን ኣብዚ ምስ መፃኹም ኣብዚኣ ክትወስደኩም እያ። ኣብዚኣ ኣላታ ሊንክ እዚኣ ትፀቕጣ እዚኣ ምስ ፀቐጥካ ኣብዚ የምፃካ ማለት እዩ። መጀመርታ እንታይ ክትገብር ዘለካ ሬጅስተር ክትገብር ኣለካ። ፈርስት ኔም ኔም ላስት ኔም ኣብዚኣ ሞባይል ግደፍዎ ኣፕሽናል ስለዝኾነት ኣገዳሲት ኣይኮነትን ኣይትግበርዋ ኢንፋክት ናይ ኢሮጳ ስለዘይኮነ ናይ ኢታሊ ሽግር ተምፅኣላ ተሰሚዕና ኣለና። ኣብዚኣ ኢሜይልካ ትገብር ዳዕራይ ኣብዚ ፓስወርድ እዚኣ ካ ትፀቕጣ እዚኣ ትፀቕጣ እዚአን ክልተ ምፀቐጥካ ኣብዚ ንሄለ ሰን ዝብል ትሰዶ ዳዕራይ ኢሜይል ከም ዝመፃካ ማለት እዩ። እዚኣ ነዋሕ ብጥልያን ስለዝኾነ ትሪእዎ ኣለኹም ናተይ ቻው ገለ ዝብል ኣብዚ ነዋሕ ሊንክ እዚኣ ምስ ፀቐጥኩም ኣብቲ ዝረኣናይ ዓንተ ወይ ኣብዚ ከምፃኩም እዩ ሎግኢን ክትገብሩ ሎግኢን ክኸውን እዩ ማለት እዩ። እዚ ሽምኩም ክትሪእዎ ኢኹም ዳዕራይ ኣብዚ ከይድካ እዚ ፀቒጥካ ቮት ምግባር እዩ። ቮት ዝብል ኣሎ ኣብዚ ኣንተ ወይ ክገብሮ ከለዎ ብታሕቲ ነይሩ ቮት ትገብር 461 ጀሮም ኣለዉ። ሕጂ እቲ ቀዳማይ ዘሎ 700 ስለ ዘሎ ንሕና ብዝከኣለና መጠን ኣብ ኣሻሓትን ክነእትዋ ስለ ንፍትን ዘለና ናትኩም ሓገዝ ኣገዳሲ እዩ። ኣብዚኣ ተዓዘቡ፣ ናትኩም ሓገዝ ኣገዳሲ እዩ። ክትገብርዎ ትኽእሉ መጀመርታ ቮት ትገብሩ ስኹም ዳሕራይ ተመሊስኩም ኣብዚ ናይ ኢሪሳ ቲቪ ኣብዚ ጌርናያ ዘለና ኣብዚ ሸር ዝብል ኒሄለ ሸር እዚኣ ኮፒ ጌርኩም እዚኣ ዊን ስለድዋ ኮፒ ከምዚ ጌርካ ኮፒ ጌርካ ትሰዳ ዊን ኣብኡ ከላ ኣብቲ ፌስቡክኩም ሸር ተጌርኩም ክመፅእ እዚ ሸር ትገብርዋ። ኣብዚ ምስ ገበርኩማ ሕጂ ኣብቲ ኣበይ ክመፅእ ማለት እዩ ኣብዚ ዌብሳይት ናይ ኢሪሳ ንኣብነት ንሄለ ዶክተር ኣልጋነሽ ሂማን ዲግኒቲ ኣዋርድ ዝብል ኣብዚ ምፀቐጡ ናበይ ክመፁ እዮም ናብዚ ዌብሳይት ክመፁ እዮም ብዛዕባ እቲ ቪድዮ ክርእዮም ንካልኦት ክሕብሩ እዮም። ኣብዚ ቪድዮ ናታ ንሄለ ንኣብነት እንታይ ከም ትገብር ዘላ መን ምዃና ዝሕብር ኣብዚታት ቪድዮ ብዩቱብ ቀሪብና ኣለና ክንውስኽ ኢና ከዓኒ ሕጂ እዚኣ ሸር ምግባር እዚኣ ከ ግን ኣብዚ ሸር ክትገብርዎ ትኽእሉ ኢኹም ላይክ ክትገብሩ ትኽእሉ ኢኹም ብትውረር ብዝኾነ መንገዲ እዚ ናይ ኩሉና ስራሕ እዩ። ስለዚ ጠጦ ከይበልና እዚኣ ኮፒ ጌርካ እንደገና ምስዳድ እያ ንዝኾነ ኤርትራዊ ኢትዮጵያዊ ኣፍሪቃዊ ዝኾነ ሂማኒታርያን ናይ ሂማኒታርያን ጉዳይ ስለ ትገብር ዘላ እዚ ንኩሉ ሰብ ክፈልጦን ክድግፎን ዘለዎ ነገር ስለ ዝኾነ ዶክተር ኣልጋነሽ ከዓኒ ብጣዕሚ ብስም ኢሪሳትን ስመርዋንን ሩምን ካልኦትን ናይ ባሓቂ ኢና ነመስግነኪ ኪፕ ረብ ንሕና ዝከኣለና መጠን ክንተሓባበር ኢና ከምኡ ከዓ ኩሎም ኤርትራውያን ኣብ ሙሉእ ዓለም ዘለዉ ኣነ ይኣምን ከም ዝተሓባበሩ ከም ዝዓውተኺ ኪፕ ረብ ክብርቲ ሓፍቲ ምስጋና ንዓኺብ።